ግብረ ሃዋርያት ምዕራፍ 17 ፍቕዲ 1 እስካብ 3 ዘሎ እዩ። ክብሪ ንኣምላኽ ይኹን። ናይ እግዚኣብሔር ቃል ከምዚ ይብል። ግብረ ሃዋርያት ምዕራፍ 17 ካብ 1 ክሳብ 3 ዘሎ። ብኣምፊጶሊስን ብኣምፊጶሊያን ኣቢሎም ከኣ ናብ ተሰሎንቄ ኣተዉ። ኣብኡ እውን ቤት ጸሎት ኣይሁድ ነበረት። ጳውሎስ ከኣ ከምቲ ልማዱ ናባታቶም ኣትዩ ሰለስተ ሰንበት ብጽሑፋት ምሳታቶም ተዛረበ። ንክርስቶስ ክስቀል ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎመሎም ይገልጸሎም ነበረ። ክብሪ ንኣምላኽ ይኹን። የሱስ ጎይታ እዩ። እምበኣር ናይ ሎማዓንቲ ኣርእስቲ ስብከትና ንሪኦ መንፈሳዊ ልምዲ ዝብል እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። መንፈሳዊ ልምዲ ክንብል ከለና ኣየነይቲ እዮም እንድሕር ኢልና፣ ገለ ካብኡ ጸሎት እዩ፣ ቃል ኣምላኽ እዩ፣ ጾም እዩ፣ ምስጋና እዩ፣ ኣምልኾ እዩ፣ ህብረት ኣሕዋት እዩ። ክብሪ ንኣምላኽ ይኹን። እዚ ኩሉ ግዜ ነቲ መንፈስና ዘድልዮ ልምዲ ክንገብሮ ዘለና፣ ክንለማመዶ ዘለና ሓደ እዚኣቶም እዮም ማለት እዩ። ክብሪ ንኣምላኽ ይኹን። እምበኣር ኣብዚ ጽሑፍ እዚ ክንሪኦ ሃዋርያ ጳውሎስ ሓደ ነገር ደስ ዝብለካ ኣሎ ማለት እዩ። ብፍላይ ንዓይ ደስ ዝበለኒ ከም ልማዱ እትብል ቃል ብጣዕሚ ውሽጠይ ተንኪፋትኒ። ክብሪ ንኣምላኽ ይኹን። የሱስ ጎይታ እዩ። ጳውሎስ እንታይ ልማድ ነይርዎ እንድሕር ኢልና፣ ካብቲ ብዙሕ ነገራት ናይ ዕዮ እግዚኣብሔር ዝገብሮ ዝነበረ ሓደ ማለት እዩ፣ ኣብ ዝኾነ ዓድታት፣ ኣብ ዝኾነ ከተማ ወንጌል ክሰብኽ ኢሉ ምስ ከደ፣ ትኽ ኢሉ ናበይ እዩ ዝኸይድ? ናብ ቤት ጸሎት እዩ ዝኸይድ፣ ናብ ምኩራብ እዩ ዝኸይድ። ክብሪ ንኣምላኽ ይኹን። ምኽንያቱ ኣብ ምኩራብ ኣብኡ ቤት ጸሎትን ሕግን ነቢያትን ስለ ዝንበብ፣ ነቲ ቃል ኣምላኽ ንኽገልጸሎም ምስኦም ክሓብር ኣብኡ እዩ ዝጅምር። ክብሪ ንኣምላኽ ይኹን። የሱስ ጎይታ እዩ። እምበኣር ኢየሱስ ክርስቶስ ክስቀል፣ ክቕተልን ክትስእን ከም ዝኾነ፣ እዚ ዝሰብከልኩም ዘለኹ ኸኣ ኢየሱስ ንሱ ክርስቶስ እዩ ኢሉ እናተርጎመ እንታይ ይገብረሎም ነይሩ? ይገልጸሎምን ይምህሮምን ነይሩ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። እምበኣር ኣብ ምኩራብ ዝንበብ፣ ከም ንፈልጦ ነቢያትን ሕግን ይንበብ እዩ። ግን እቲ ክስታይ ሽፉን እዩ፣ ንዓኣቶም ሽፉን እዩ። ክርስቶስ እንድሕር ዘይረኺብካዮ ኣብ ጽሑፋት ሽፉን ኢኻ ዘለኻ፣ ተሸፊንካ ኢኻ ዘለኻ። ክቕልዓልካ ኣለዎ ናብ ክርስቶስ ክትመጽእ። ክብሪ ንኣምላኽ ይኹን። እምበኣር ኢየሱስ ክርስቶስ ኣብ ብሉይ ኪዳን ኣብ ኢሳይያስ 53 ዘሎ፣ ኣብ ካልእ ጽሑፋት ዘሎ፣ እቲ ብኡ ተዘረበሉ፣ እዚ ኣነ ዝሰብከልኩም ዘለኹ ኢየሱስ ክርስቶስ እዩ እናበለ ይትርጉመሎም ነይሩ። ክብሪ ንኣምላኽ ይኹን። እምበኣር እቲ ልማዱ፣ ሓደ ካብቲ ደስ ዝብለካ፣ ሃዋርያ ጳውሎስ ልማድ ገይርዎ ዝነበረ ናብ ቤት ጸሎትን ናብ ዕዮ ኣምላኽን ናብቲ ናይ እግዚኣብሔር ዘለዎ ናብኡ ምኻድ ልማድ ነይርዎ። ክብሪ ንኣምላኽ ይኹን። ሕጂ ንሕና ኣበይ ልማድ ኣለና? ልማድናስ እንታይ ኣሎ? ክብሪ ንኣምላኽ ይኹን። ናይቲ ናይ ዕዮ እግዚኣብሔር ናብ ቤት ጸሎት፣ ናብ ቃል ኣምላኽ ምንባብ፣ ናብ ምስጋና፣ ናብ ጸሎት፣ ናብ ጾም፣ እዚ ከም ልማድና ጌርና ክንሕዞ ይግብኣና። ክብሪ ንኣምላኽ ይኹን። ናይ እግዚኣብሔር ቃል እንታይ ኢሉ? ዮሃንስ 5:39 የሱስ ክርስቶስ እንታይ ኢሉ? ኩለን ጽሑፋት፣ ነተን ጽሑፋት ለይትን መዓልትን እንታይ ትገብርወን ኣለኹም? ትመራምርወን ኣለኹም። ኩለን ጽሑፋት ድማ ኢሉ ብዛዕባይ እየን ዝምስክራ ዘለዋ። ክብሪ ንኣምላኽ። የሱስ ክርስቶስ ኣብ ብሉይ ኪዳን ከም መጋረጃ ነይሩ፣ ኣብ ሓድሽ ኪዳን ድማ ቅሉዕ ኮይኑ ማለት እዩ። ኣብ ብሉይ ኪዳን የሱስ ክርስቶስ ከተንብብ ከለኻ፣ የሱስ ክርስቶስ እንድሕር ዘይተገሊጽልካ፣ ተሸፊኑልካ ኣሎ ማለት እዩ። ክብሪ ንኣምላኽ ይኹን። ጽሑፋት ከነንብብ ከለና ኢየሱስ ክርስቶስ ክንረኽቦ ክንጽዕር ኣሎና። ኢየሱስ ክርስቶስ ኣብ ነፍሲ ወከፍ ጽሑፋት ኣሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እምበኣር መንፈሳዊ ልምዲ እንታይ ይሓትት እዩ? ትግሃት ይሓትት እዩ። መንፈሳዊ ነገር ንኽትሰርሕ ስኢልካ ዝመጽእ ነገር ኣይኮነን። ትግሃት የድሊ እዩ። ብጣዕሚ ትኩር ክትከውን ኣለካ፣ ብጣዕሚ ትጉህ ክትከውን ኣለካ፣ ብጸጋ ኣምላኽ ድማ ክትድገፍ ኣለካ። ሃዋርያ ጳውሎስ ከምኡ ኢሉ፣ ካብ ኩሎም ኣብዚሐ ጸዓርኩ ኢሉ። እዚ ኩሉ ግን ብጸጋ ኣምላኽ እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ግብረ ሃዋርያት 20:24 ናይ እግዚኣብሔር ቃል ከምዚ ይብል፣ ጉያይ ብጎይታ ኢየሱስ እተቐበልክዎ መልእኽተይ ክፍጽም ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እየ ኢሉ። ክብሪ ንኣምላኽ ይኹን። ብመን? ብመን መልእኽቲ ዝተቐበሎ? ብጎይታና ኢየሱስ ክርስቶስ ዝተቐበሎ መልእኽቲ። ነቲ መልእኽቲ ብምንታይ ይገልጾ ኣሎ? ብጉያ። ክብሪ ንኣምላኽ ይኹን። ኢየሱስ ጎይታ። መቸም ስፖርት ዝገብር ኣብ ማእኸልና ዘሎ ነዚ መልእኽተይ ኣጸቢቑ ክርድኦ ይኽእል እዩ። ሓደ ጎያያይ ናብ ሓደ ጸወታ ንኽኣቱሲ ክንደይ ምድላዋት እዩ ዝገብር። ብፍላይ ጎያያይ ናይ ማራቶን እንተኾይኑ፣ ናይ ሓፂር ጉያ እንድሕር ኮይኑ ብጣዕሚ እዩ ክዳሎ ዘለዎ። ካብ ቅርፂ ሰውነቱ ኣትሒዙ ኣብ ዓቐበት ብምጉያይ፣ ኣብ ጎልጎል ብምጉያይ፣ ኣመጋግብኡ፣ ቅርፁ፣ ኩሉ ነገራቱ ነቲ ስጋዊ ነገር ዘድልዮ ክዳሎ ክኽእል ኣለዎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጳውሎስ ድማ ከምኡ እዩ ዝብል ዘሎ። እቲ ካብ ጎይታና ኢየሱስ ክርስቶስ ዝተቐበልክዎ መልእኽቲ ኢሉ በቃ ብጉያ። ኢየሱስ ጎይታ እዩ። ጳውሎስ እንታይ እዩ መልእኽቲ ተቐቢሉ ካብ ጎይታና ኢየሱስ ክርስቶስ? እንድሕር ኣብ ግብሪ ሃዋርያት ምዕራፍ 9 ኸይድና ጳውሎስ ቅድሚ ናብ ጎይታ ምምፁ ዝነበሮ ኩልና ከም ንፈልጦ ማሕበር የሳድድ ነይሩ። ማሕበር ከሳድድ ክኸይድ ከሎ ጎይታና ብፀዳል ብርሃን ምስ ተራኸቦ እንታይ ክገብር ኣለኒ ጎይታ ምስ በለ፣ ክብሪ ንኣምላኽ ይኹን፣ ናብ ሃናንያ ምስ ከደ ማለት እዩ። ንሃናንያ ዝበሎ ጎይታ ኢየሱስ ክርስቶስ ቃል ኣሎ፣ ንዓይ ሕሩይ ኣቕሓ እዩ። ኣሜን። ክብሪ ንኣምላኽ ይኹን። ሕሩይ ኣቕሓ ኢኻ። ብክርስቶስ ኢየሱስ ዘሎ ኩሉ ሰብ ሕሩይ ኣቕሓ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ኣብ ቅድሚ ነገስታት፣ ኣብ ቅድሚ ኣህዛብ፣ ኣብ ቅድሚ ደቂ እስራኤል ንስመይ ክጸውር ሕሩይ ኣቕሓ እየ። ክብሪ ንኣምላኽ ይኹን። ነቲ ካብ ጎይታና ኢየሱስ ክርስቶስ ዝተቐበልክዎ መልእኽቲ ዝብሎ ዘሎ ጳውሎስ ነዚ እዩ። ነዚ ድማ ብምንታይ ይገልጾ ኣሎ? ብጉያ። ክብሪ ንኣምላኽ ይኹን። እቲ መልእኽቲ ሲ ቀልጢፉ፣ ቀልጢፉ፣ ቀልጢፉ ከመይ ከም ዘብጽሖ፣ ከመይ ከም ዝጎየየ፣ ብጻዕሪ፣ ብድኻም ከይተሓለለ፣ ብትግሃት ከመይ ወንጌል ከም ዘስፍሖ ግብሪ ሃዋርያት ኩሉ ንረኽቦ ኢና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እምበኣር መንፈሳዊ ልምዲ ትግሃት የድሊ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር ሓደ ጎያያይ ከም ዝረኣናዮ ነቲ ሓሳብ ተወዳዲሩ ንኽዕወት ዝገብሮ ልምምድ እናሃለዎ እንከሎ፣ ክጎይ እንከሎ ብትግሃት እዩ ዝጎይ። ብቻ እንታይ እንዳረኣየ እዩ ዝጎይ? ናብቲ ዓስቢ ዓወት እንዳረኣየ እዩ ዝኸይድ፣ ናብቲ ሕንጻጽ። ምኽንያቱ ድሕሪኡ ዘሎ ኣይርኢን፣ ጎኒ ይርኢን። ልክዕ ከምዛ ናይ ፈረስ ንቕድሚት እዩ። ምኽንያቱ ሓንትን ሓንትን ናቱ እንታይ እያ? ተዓዊትካ ቀዳማይ ምውፃእ እያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃዋርያ ጳውሎስ ድማ ነቲ ዝተዋሃቦ መልእኽቲ ካብ ጎይታና ኢየሱስ ክርስቶስ ንዕኡ ንምብጻሕ፣ በቃ ቀልጢፉ ንምብጻሕ ሲ ብጉያ ከም ማራቶን ነቲ ኣገልግሎት ነቲ ጽውዑ ሲ ከም ማራቶን ክገልጾ ከሎ ንርኢ። ክብሪ ንኣምላኽ ይኹን። ስለዚ ነፍሲ ወከፍ ዕዮ ኣለና። ነፍሲ ወከፍ ዝተዋሃበና ብጎይታ ጻውዒት ኣለና። ነፍሲ ወከፍ ንቤተ ክርስቲያን ማሕበር ዝተዋሃባ ዓቢ ተልእኾ ኣሎ። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ ኪዱ ዝብል ዓቢ ተልእኾ ኣሎ ንነፍሲ ወከፍ ኣማኒ ዝተዋሃቦ ጻውዒት። ስለዚ ከመይ ንጎይ ኣለና? ንቕድሚት ዶ ንጎይ ኣለና? ንጎኒ ዶ ንርኢ ኣለና? ንድሕሪት ዶ ኣለና? ወይስ ኮፍ ኢልና ዓሪፍና ኣለና? ሃዋርያ ጳውሎስ ግና ከምኡ ኣይበለን። ኢየሱስ ጎይታ እዩ። ሃዋርያ ጳውሎስ ግና እንታይ ኢሉ? ፊልጵ 3:14 ናብቲ ሕንጹጽ ዕላማ ናብቲ ዓስቢ ዓወት ብመን? ብክርስቶስ እንታይ ይገብር ኣለኹ? ይጎይ ኣለኹ። ክብሪ ንኣምላኽ ይኹን። ኣብቲ 24 እንታይ ኢሉ? ጉያ እዩ፣ ብጎይታ ጉያ እዩ ጀሚሩ። ሃሌሉያ። ጎይ ጀሚሩ። ክብሪ ንኣምላኽ። ኣብ መንጎ ኸዓ እንታይ ኢሉ? ናብቲ ሕንጹጽ ዕላማ ናብቲ ዓስቢ ዓወት ብክርስቶስ ኢየሱስ እንታይ ይገብር ኣለኹ? ይጎይ ኣለኹ። ክብሪ ንኣምላኽ ይኹን። ኣብ መንጎ ዘኳልፈካ ነገራት ኣሎ ዶ? ኣሎ። ሰይጣን ክትጎይ ኣይደልየካን፣ ስጋና ክንጎይ ኣይደልየናን። ብድኻም ክሕዘካ ይደሊ፣ ብነገራት ክትሓዝ ይደሊ። ጳውሎስ ግን ከምኡ ኣይበለን፣ ብትግሃት። ምኽንያቱ ጳውሎስ ብብዙሕ ነገራት ክሓልፍ ከሎ ኢና ንርኢ ማለት እዩ። ብድኻም፣ ብጻዕሪ፣ ብጥሜት፣ ብጽጋብ፣ ብኹሉ ነገር ሓልፍ ነይሩ። ግን ነቲ ዕዮ ናይ እግዚኣብሔር መልእኽቲ ግን ኣብ ኩሉ ንምብጻሕ እንታይ ህይወተይሲ ብቕዕቲ ገይረ ኣይሪኣን እየ። እዛ ህይወተይሲ ብቕዕቲ ገይረ ኣይሪኣን እየ። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብዚ ጎየይቲ እንድሕር ኣለኹም ወይ ተቐዳደምቲ ብሽክለታ እንድሕር ኣለኹም ከም በይን፣ ወይ ድማ ኩዕሶ ዝፃወት ወይ ጂም ዝኸይድ ናይቲ ናይ ስፖርት ነገር ሲ ይርድኦ እዩ። ማለት ሲ እቲ ስጋዊ ነገር ሲ ንግዜ ይጠቅም እዩ፣ ይጠቕመካ እዩ ስፖርት ምግባር። ሰናይ፣ ኣነ ስፖርት ገብር እየ። ጥዕናኻ ትሕሉ፣ ቅርጽኻ ትሕሉ፣ ኣመጋግባኻ ኩሉ ጽቡቕ፣ ግን እዚ ንግዜያዊ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃዋርያ ጳውሎስ ግና ዝብል ዘሎ ነቲ ጽዋዕ ኣምላኽ፣ ነቲ ናይ እግዚኣብሔር ዕዮ ሲ ይጎይ ኣለኹ። ናብ እንታይ እንዳርአ? ናብቲ ዓስቢ ዓወት እናረኣኹ። ክብሪ ንኣምላኽ ይኹን። ናብቲ ሕጹጽ ዕላማ። ኢየሱስ ጎይታ እዩ። ስለዚ መንፈሳዊ ልምዲ ትግሃት የድሊ። ብዘይ ትግሃት ወላ ሓንቲ ክንገብር ኣይንኽእልን ኢና። ክብሪ ንኣምላኽ ይኹን። ሓንቲ ገረብሲ ማይ እንተዘይረኺባ እንታይ ትኸውን? ትነቅጽ። መንፈሳዊ ነገር ድማ ጸሎት ተለየለ፣ ቃል ኣምላኽ ልምዲ ተለየለ፣ ኣምልኾ ልምዲ ተለየለ፣ ጾም ልምዲ ተለየለ፣ እዚ ኩሉ ተለየለ ምዕባይ ካበይ ክመጽእ? ኣብቲ መንፈሳዊ ነገር እንታይ ትኸውን ኣለኻ? ስታክ ትኸውን ኣለኻ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ልክዕ እታ ገረብ ተኽሊ ማይ ከም ዝደሊ፣ ንሕና ድማ ውሽጥና ክብርትዕ፣ ውሽጥና ክድልድል፣ መንፈሳዊ ሓይሊ ክንግለጽ፣ ኣብ እምነት ክንብርትዕ፣ ኣብ ድኻም፣ ኣብ ፈተና ድማ ሓይልና ክንወጽእ መንፈሳዊ ነገር ክንዓቢ ኣለና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ሃዋርያ ጳውሎስ ከምኡ ኢሉ፣ ካልኣይ ጢሞቴዎስ 4:7 ከምኡ ኢሉ፣ "ሰናይ ገድሊ ተጋዲለ፣ ጉያይ ወዲኤ፣ እምነተይ ሓልየ።" ክብሪ ንኣምላኽ ይኹን። ኩሉ እዚ ኣገልግሎት ዝገልጾ ዘሎ ብምንታይ እዩ? ብጉያ። ምኽንያቱ ካብቲ ናይ ጎይታና ኢየሱስ ክርስቶስ መልእኽቲ ዝተቐበለሉ ግዜ ማለት እዩ፣ ቀዳማይ ጉዕዞ ወንጌል፣ ካልኣይ ጉዕዞ ወንጌል፣ ሳልሳይ ጉዕዞ ወንጌል፣ እስካዕ ሮም ከመይ ገይሩ ብቕልጡፍ ከም ዘብጽሖ እዩ ዝገልጽ ዘሎ። ክብሪ ንኣምላኽ ይኹን። ተቐቢሉ መልእኽቲ ጉያ ጀሚሩ፣ ኣብ መንገዲ ንኸይሕለል ንቕድሚት እናጠመተ፣ ክብሪ ንኣምላኽ ይኹን፣ ናብቲ ሕንጹጽ ዕላማ ኢሉ፣ ክብሪ ንኣምላኽ ይኹን፣ ዓስቢ ዓወት ብክርስቶስ ኢየሱስ ኢሉ ይጎይ ኣለኹ ኢሉ፣ ኣብ መንጎ እንዳጎየ፣ እንዳጎየ መልእኽቲ እናብጽሐ፣ በቃ ንኹሉ ዕዳ ኣለኒ እናበለ፣ ንኣይሁዳውያን፣ ንኣህዛብ፣ በቃ ንጽርኣውያን፣ ንኹሉ በቃ ሰብ ንኽድሕን ኢሉ እቲ መልእኽቲ ከብጽሕ ሲ ዕዳ ከም ዘለዎ ኮይኑ እጎይ ነይሩ ንቕድሚት እናርኣየ። ክብሪ ንኣምላኽ ይኹን። ኣብ መጨረሻ ድማ ሰናይ ገድሊ ተጋዲለ፣ እምነተይ ሓልየ፣ ጉያይ ወዲኤ እዩ ማለት እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። መጨረሻ ፋይናል ናብቲ ድብጻሕ ሕንጻጽ ዕላማ ናብኡ በጺሑ። ክብሪ ንኣምላኽ ይኹን። እምነቲ ሓልዩ፣ ሰናይ ገድሊ ተጋዲሉ። ክብሪ ንኣምላኽ ይኹን። እቲ ሰናይ ገድሊ ዝብሎ ዘሎ ብትግሃት፣ ጳውሎስ ወንጌል ከብጽሕ ከሎ ብብዙሕ ብፍርሃት፣ ብስቓይ፣ ካብ ሸፋቱ፣ ካብ ኩሉ በቃ ኖ፣ ነቲ ስጋዊ ነገር ዝኸውስ ብኩሉ ሓሊፉ እዩ። ክብሪ ንኣምላኽ ይኹን። ሰናይ ገድሊ ዝብሎ ዘሎ ብፍላይ ኣብ ግብረ ሃዋርያት ምዕራፍ 28 እንድሕር ርኢናዮ፣ ናብ ሮም ከመይ ገይሩ ከም ዝበጽሐ ብጣዕሚ ዝገርም እዩ። ክንደይ ግዜ መርከብ ተባላሽያቶም፣ እታ መርከብ ብዙሕ ግዜ ተሰባቢራ፣ እሱ ግና በቃ ቃል ነይርዎ። ክብሪ ንኣምላኽ ይኹን። ኣነ እቲ ዘምልኾ ኣምላኸይ ሎሚ መልኣኹ ልኢኹ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣብ ሮም ኣብ ቅድሚ ቄሳር ደው ከም ትብል መልኣኽ እግዚኣብሔር መጺኡ ነጊርዎ። ክብሪ ንኣምላኽ ይኹን። ንዕኡ ሃዲኡ ነቶም ምስኡ ዝነበሩ ብህድኣት ክበጽሑ ገይርዎም። ክብሪ ንኣምላኽ ይኹን። ናይ እግዚኣብሔር ቃል ዘለዎ ይህድእ። ቃል እግዚኣብሔር ዝጸረ ብህድኣት እዩ ዝመላለስ። መንፈሳዊ ልምዲ ዝተለማመደ ኣብቲ መንፈሳዊ ዓለም እንታይ እዩ? ሓያል እዩ፣ ብርቱዕ እዩ። ክብሪ ንኣምላኽ ይኹን። ንቕድሚት ጥራይ ዝጥምት፣ ናብ ክርስቶስ ጥራይ ዝጥምት፣ ንድሕሪት ኣይጥምትን። ክብሪ ንኣምላኽ ይኹን። ሃዋርያ ጳውሎስ ከምኡ ኢሉ፣ እቲ ድሕረይ ዘሎ እናረሳዕኹ እዩ፣ ነቲ ቅድመይ ዘሎ ንኸረክብ እናተመጣጠርኩ እዩ። ገና ንክርስቶስ ዝረኸብክዎስ ኣይመስለንን እዩ። በቃ ክብሪ ንኣምላኽ ይኹን። ገና ሃሌሉያ፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ መንፈሳዊ ልምዲ ትግሃት ይደሊ እዩ። ናብቲ ፋይናል ልክዕ ከምዚ ናይ ሃዋርያ ጳውሎስ ጉያይ ወዲኤ ክንብል እንድሕር ኮይና መንፈሳዊ ልምዲ ክንለማመድ ብግዴታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ቀዳማይ ጢሞቴዎስ 4:7፣ 8 ዘሎ ከነንብቦ ኢና። ክብሪ ንኣምላኽ ይኹን። ናይ እግዚኣብሔር ቃል ከምዚ ይብል፣ ግናኸ ነገር ቅለትን ንዕላል ኣንስትን ካባኻ ኣርሕቆ፣ ንርእስኻ ግና ኣምልኾ ኣላምዳ። እቲ ስጋዊ ልምምድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወት እዚኣን ነታ ትመጽእ ኸኣ ተስፋ ኣለዎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ነገር ቅለትን ዕላል ኣንስትን ዝብሎ ዘሎ ዘይጠቅም ዘረባ፣ ዘይጠቅም ዋዛ፣ ዘይባርኽ ነገር፣ ንቕድሚት ዘየደይበካ ነገር ካባኻ እንታይ ግበር? ኣርሕቕ። ምኽንያቱ ብትሰምዕዎን ብትርእይዎን ሲ ተጠንቀቑ ይብል ናይ እግዚኣብሔር ቃል። ዘይባርኸካ ነገር ክትርሕቀሉ ኣለካ። ምኽንያቱ ከብለካ እዩ፣ ክስሕበካ እዩ። ከምኡ እዩ ዝብል ዘሎ። ግና ንርእስኻ እንታይ ግበር? ኣምልኾ ኣላምዳ። ክብሪ ንኣምላኽ ይኹን። ምልማድ ማለት ሲ ትሬኒንግ ምግባር ማለት እዩ። ብዘይ ምቁራጽ ደጋጊምካ ነቲ ዕዮ እንታይ ምግባር? ምፍጻም ማለት እዩ። ኢየሱስ ጎይታ እዩ። ኣምልኾ ኣላምዳ፣ ጸሎት ኣላምዳ፣ ቃል ኣምላኽ ኣላምዳ፣ ኣምልኾ ኣላምዳ፣ ጾም ኣላምዳ። ኢየሱስ ክርስቶስ ጎይታ እዩ። ከምኡ እዩ ዝብሎ ዘሎ ሃዋርያ ጳውሎስ ንጢሞቴዎስ ክመኽሮ እንከሎ ማለት እዩ። ኢየሱስ ጎይታ እዩ። ኣምልኾ እንታይ እዩ እንድሕር ኢልና፣ ኣምልኾ መዝሙር ጥራይ ኣይኮነን። ኣምልኾ እዚ ኣብዚ ንረኸቦ ዘለና ናይ 45 ደቂቕ ናይ 2 ሰዓት እንገብሮ ጥራይ ኣይኮነን። ኣምልኾ ማለት ህይወትካ ኩሉ ንእግዚኣብሔር ምውፋይ ማለት እዩ። ብኩሉ ነገርካ ማለት እዩ። ክብሪ ንኣምላኽ ይኹን። ጸሎት ኣምልኾ እዩ። መዝሙር ኣምልኾ እዩ። ቃል ኣምላኽ ኣምልኾ እዩ። ንድኻታት ምርዳእ ኣምልኾ እዩ። ብቅድስና ምምልላስ ኣምልኾ እዩ። ስድራኻ ምእላይ ኣምልኾ እዩ። ክብሪ ንኣምላኽ ይኹን። ህይወትካ ኩሉ ንእግዚኣብሔር ምውፋይ ማለት እዩ ኣምልኾ። እምበር ሓደ ነገር ጥራይ ኣይኮነን። መዝሙር ጥራይ ኣይኮነን። ጸሎት ጥራይ ኣይኮነን። ኢየሱስ ጎይታ እዩ። ስለዚ ንርእስኻ እንታይ ግበር? ኣምልኾ ኣላምዳ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር ከምዚ ጽቡቕ ልምዲ እናሃለወ ከሎ ሕማቕ ልምድታት ከኣ ኣሎ። ሃዋርያ ጳውሎስ እንታይ ኢሉ? ኩሉ ተፈቒድለይ እዩ፣ ኩሉ ግና ኣይጠቕመንን እዩ። ኩሉ ተፈቒድለይ እዩ፣ ሓደ እኳ ክገዝኣኒ ኣይፈቕደሉን እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሓደ ነገር ክገዝኣካ ትፈቅድ የብልካ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ብመንፈስ ተመላለሱ እምበር ትምኒት ስጋ እንታይ ክትገብሩ ኣይክትፍጽሙን ኢኹም። ግብሪ ስጋ ኣይክትፍጽሙን ኢኹም። ክብሪ ንኣምላኽ ይኹን። ስለዚ ብመንፈስ ክትመላለስ እንከለኻ ማለት እዩ ናይ እግዚኣብሔር ዕዮ ተዓይኻ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ነቲ ናይ እግዚኣብሔር ነገር እንታይ ትገብር ኣለኻ? ትለማመድ ኣለኻ ማለት እዩ። ክብሪ ንኣምላኽ ይኹን። ስለዚ ሓደ ነገር ከኣ ኣይመልከካን እዩ። ርእስኻ ምግዛእ ማለት። ክርስትና እቲ ዝዓበየ እንታይ እዩ? ርእሱ ዝገትእ ካብቲ ንኸተማ ዘመሓድር እንታይ ይገብር እዩ? ይዓቢ። ርእስኻ ምግታእ፣ ርእስኻ ንእግዚኣብሔር ምፍቃድ፣ ፍቓድካ ኣብ ትሕቲ እግዚኣብሔር እንታይ ምግባር? ምምርኳስ። ጎይታና የሱስ ክርስቶስ ከምኡ እዩ። ኣብ ጸሎት ኣብቲ ናይ ጌተሴማኒ ማለት ብርቱዕ ጻዕሪ፣ ብርቱዕ ረሃጽ፣ ክሳዕ ደም ዝጠብጠብ ዝጽልየሉ ዝነበረ፣ "ፍቓድካ እምበር ፍቓደይ ኣይኹን።" ዝዓበየ ነገር ክንገብሮ ዘለና ፍቓድና ኣብ ፍቓድ እግዚኣብሔር ክምራሕ። ክብሪ ንኣምላኽ ይኹን። ስለዚ ወላ ሓደ ነገር ክመልከና ዝኽእል ድማ የለን። ንሕና ኣብ ትሕቲ ጸጋ፣ ትሕቲ ሕጊ ኣይኮንናን። ክብሪ ንኣምላኽ ይኹን። ሓደ ክመልከና ዝኽእል የለን። ታዲያ ፍቓድና ንፍቓድ እግዚኣብሔር ከነግዝእ ኣለና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እምበኣር ልክዕ እቲ ጎያያይ ወይ እቲ ስፖርተኛ ማለት እዩ ዝለማመዶ፣ ነቲ ስጋዊ ነገር ዝጠቅም ነገር ከም ዝለማመድ፣ ንሓንቲ ጸወታ ንኽጻወትሲ ብዙሕ ላዕልን ታሕትን ከም ዝብል፣ ንስግኡ ብጉያ፣ ብጻዕሪ፣ ብኹሉ ነገር ከም ዘላማምዶ ማለት እዩ። እዚ ኣምልኾ ኣላምዳ ዝብል ዘሎ ደጋጊምካ ግበሮ፣ ደጋጊምካ ተለማመዶ፣ ኣይትረስዓዮ ማለት እዩ። ክብሪ ንኣምላኽ ይኹን። ስለዚ ኣብቲ መንፈሳዊ ነገር ጸሎት ምልምማድ፣ ቃል ኣምላኽ ምልምማድ፣ ኣምልኾ ምልምማድ፣ ጾም ምልምማድ፣ እዚ ነገር እዚ እናገበርና ክንከይድ እንከለና እንታይ ንኸውን? በቲ መንፈሳዊ ዓለም እናበርታዕና ንኸይድ፣ እምነትና ድማ ይብርትዕ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እምበኣር መንፈሳዊ ልምምድ ከምዚ ክንገልጾ ዝጸናሕና ካብ ኮነ ገለ ካብኡ ማለት እዩ እምበር ብዙሕ እዩ። ክብሪ ንኣምላኽ ይኹን። እስከ ጸሎት ክንርኢ ኢና። ኢየሱስ ጎይታ እዩ። ሮሜ 12:12፣ "ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ" ይብለና ቃል ኣምላኽ። ክብሪ ንኣምላኽ ይኹን። ተስፋ ብምህላውና ክንሕጎስ ኣለና። ምኽንያቱ ተስፋና ኢየሱስ ክርስቶስ ስለ ዝኾነ ማለት እዩ። ተስፋ ዘይብሉ ሰብ ዘደንግጽ እዩ። ሰብ ብተስፋ እዩ ዝነብር። ተስፋ ተሓጎሱ፣ ጸበባ ከዓ ተዓገሱ። ጸበባ ክመጽእ እንከሎ ኩሉ ንሰናየ እዩ ኢልናሲ ክንዕገስ ኣለና። ክብሪ ንኣምላኽ ይኹን። ምኽንያቱ ካብ ዓቕምና ንላዕሊ ክንፍተን እግዚኣብሔር ኣይሓድገናን። ኢየሱስ ጎይታ እዩ። ጸሎት ግን ኣዘውትሩ ይብላ ኣሎ። ጸሎት ኣዘውትሩስ እንታይ ማለት እዩ? ኣዘውትሩሲ ደጋጊምካ ተለማመዶ፣ ደጋጊምካ ግበር፣ ደጋጊምካ ኩሉ ግዜ ደጋጊምካ ትገብሮ ልማድ ባህሪኻ እዩ ዝኸውን። ደጋጊምካ ትገብሮ ነገርሲ ምሳኻ እዩ ዝኸውን፣ ኣባኻ እዩ ዝተርፍ። መንፈስካ ኣብ ስጋኻ ኣብ ኩሉ ነገር ክትርስዖ እውን ኣይትኽእልን ኢኻ። ባህሪኻ እዩ ዝኸውን። ክብሪ ንኣምላኽ ይኹን። ጸሎት ኣዘውትሩ። ኢየሱስ ጎይታ እዩ። ዳንኤል እንድሕር ርኢናዮ፣ ዳንኤል ኣብ መዓልቲ ክንደይ ግዜ ናብ እግዚኣብሔር ይጽሊ ነይሩ? ሰለስተ ግዜ ናብ እግዚኣብሔር ይጽሊ ነይሩ። እዚ ሰለስተ ግዜ ከም ልምዲ ሒዝዎ እዩ በቃ። ሰለስተ ግዜ ናይ ግድን መስኮት ከፊቱ ናብ ኢየሩሳሌም ገጾም ኣይሁዳውያን ከምኡ እዮም። ምኽንያቱ ኣብ ባቢሎን ኣብ ግዝኣት ስለ ዝነበሩ ጽልዩ ከለዉ ናብ ኢየሩሳሌም ኣንፈት ገይሮም እዮም ዝጽልዩ ማለት እዩ። ክብሪ ንኣምላኽ ይኹን። ሰለስተ ግዜ ይጽሊ። ኢየሱስ ጎይታ እዩ። ኣብቲ ጽሑፍ ከም ንሪኦ ማለት እዩ፣ ዳንኤል ብሉጽ መንፈስ ስለ ዝነበሮ ካብቶም ኩሎም ራእስታትን ሽማግለ፣ ራእስታትን መሳፍንትን ካብኦምስ በሊጹ ተራእየ። ስለዚ ናይ እግዚኣብሔር ነገር ዘለዎ ሰብ ብልጫ ኣለዎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። በዚ ምኽንያት እዚ እቶም ራእስታትን መሳፍንትን እንታይ ክገብሩ ዝቐንኡሉ ከለዉ ንርኢ። ንዳንኤልሲ ብኹሉ ነገርሲ እሙን እዩ። ዳንኤል እሙን እዩ። ኢየሱስ ጎይታ እዩ። ከምቲ ጳውሎስ ሰናይ ገድሊ ተጋዲለ ኢሉ፣ እምነተይ ሓልየ ኢሉ፣ እሙን ኮይኑ ነቲ ኣገልግሎት ወንጌል ዝዓየየ ነፍሲ ወከፍ ሰብ እሙን ክኸውን ናይ እግዚኣብሔር ጻውዒት እዩ። እሙንነት ምስ ክርስትና ዝኸይድ እዩ። ክብሪ ንኣምላኽ ይኹን። ኣብ እግዚኣብሔር ምእማን፣ ኢየሱስ ጎይታ። ስለዚ ዳንኤል ድማ ኣብቲ ናይ መንግስታዊ ዕዮ እንታይ ነይሩ? እሙን ነይሩ። ኢየሱስ ጎይታ እዩ። ብኡ እዮም ክሕዝሉ ከዓ ዝግብኦም ነይሩ። ምኽንያቱስ ኣብኡ ብዙሕ ኣብ ስልጣን ዘሎሲ ኮራፕሽን ክገብር ይኽእል፣ ሓይሊ ገንዘብ፣ ክሕሱ ይኽእል፣ ከታልል ይኽእል፣ ገለ ብዙሕ ነገር ክገብር ይኽእል። ግን ዳንኤል ዲሲፕሊን ዘለዎ ሰብ እዩ። ናይ እግዚኣብሔር መንፈስ ዘለዎ ሰብ እዩ። ኢየሱስ ጎይታ እዩ። እምበር እንታይ ደኣ በታ ሕጊ ኣምላኽ እንተደይ ኮይኑስ ብኻልእ ክንረኽበሉ ኣይንኽእል። ስለዚ እቲ ኣዋጅ ዝወፀ ኩልና ንፈልጦ ኢና። ኢየሱስ ጎይታ እዩ። ኣዋጅ ክወፅእ ከሎ ዳንኤል ግን ልማድ እዩ። ዝተለማመዶ ኣለዎ፣ ክቕይሮ ዘይክእል ንእግዚኣብሔር ብጸሎት ምቕራብ፣ እዚ በቃ ልማድ እዩ። ሰይጣን ኩሉ ግዜ ዝገብሮ ከይትንብርከኽ፣ ከይትጽሊ፣ ዕዮ እግዚኣብሔር ከይትሰርሕ፣ ምስ እግዚኣብሔር ከይትቐርብ። ምኽንያቱ ናይ እግዚኣብሔር ቃል እንታይ ይብል? ንእግዚኣብሔር ተገዝእዎ፣ ንዲያብሎስ ድማ ተጻረርዎ እዩ ዝብል። ኢየሱስ ጎይታ እዩ። ንእግዚኣብሔር ንኸይትግዝኦ ዘይገብሮ ዘይፍትኖ ነገር የለን። ዳንኤል ድማ እሱ ይገጢሞ። ዳንኤል ግን እሙን ነይሩ። ኢየሱስ ጎይታ እዩ። ሰለስተ ግዜ ጸሎት ይጽሊ። በቃ ከምኣ ተለማሚዱ ዝመፀ ይምፃእ። ኣዋጅ ከዓ ሰሚዑ ኣሎ። ኣዋጅ ዘይሰምዐ እንተዝኸውን እኮ ገለ ክትብል ትኽእል እያ። ኣዋጅ ከም ዝወፀ ሰሚዑ ኣሎ። ኢየሱስ ጎይታ እዩ። ሃሌሉያ። ከም ልማዱ እምበኣር ናይ ጸሎት ልማድ ሰለስተ ግዜ ንመዓልቲ ድዩ ዘየገድስ፣ ክልተ ግዜ ድዩ፣ ናይ ንግሆ ድዩ፣ ናይ ምሸት ድዩ፣ ልማድ ክህልወና ግን ሰናይ ነገር እዩ። ኢየሱስ ጎይታ እዩ። ጎይታና ኢየሱስ ክርስቶስ ኣንጊሁ ተሲኡ ይብል። ኣንጊሁ ተሲኡ ይጽሊ ከም ዝነበረ ይነግረና። ማርቆስ 1:35። ኣንጊሁ ተሲኡ ገና ለይቲ ከሎ ወፀ፣ ናብ ጽምው ቦታ ኸይዱ ድማ ጸለየ። ኢየሱስ ጎይታ እዩ። ኣብ ካልእ ከዓ ከም ንሪኦ ጎይታና ኢየሱስ ክርስቶስ መምህርናን ጎይታናን ዓብ ኣብነትናን ዝኾነና ኢየሱስ ክርስቶስ እዩ። ክብሪ ኣምላኽ ይኹን። ሉቃስ 6:12። ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ፣ ለይቲ ብምልእታ ብጸሎት ነቒሑ ሓደረ። ለይቲ ብምልእታ ብጸሎት ነቒሑ ሓደረ። ብድሕሪኡ እንታይ እዩ መጺኡ እንድሕር ኢልና፣ ደቂ መዛሙርቲ ምሕራይ መጺኡ። ኢየሱስ ጎይታ እዩ። ክብሪ ኣምላኽ ይኹን። ዓበይቲ ነገራት ክንገብር እንከለና ክንገብሮ ክንለማመዶ ዘለና ንእግዚኣብሔር ብጸሎት ፍቓዱ ምሕታት እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እቶም 12 ሃዋርያት ድማ ምስኡ ክኾኑ ክዓዩ ድማ መርጾም ከሎ ንርኢ። ኢየሱስ ጎይታ እዩ። ዳንኤል ሰለስተ ግዜ መዓልቲ ይጽሊ ነይሩ። ጎይታና ኢየሱስ ክርስቶስ ኣንጊሁ ተሲኡ ቅድሚ ናብ ስራሕ ምውፁ ናብ ዕዮ ወንጌል ምብሳሩ ኣንጊሁ ተሲኡ ናይ ምጽላይ ልምዲ ነይሩ። ኢየሱስ ጎይታ እዩ። እንደገና ሙሉእ ለይቲ ድማ ብጸሎት ከም ዝነቕሐ ድማ ይነግረና። ስለዚ እንታይ ልማድ ኣለና? እንታይ ልማድ ኣለና? እንታይ ልማድ ኣለና? ቃል ኣምላኽ ምንባብ ድዩ ልማድ ዘለና? ንሕናስ ከም ኣመንትስ ጸሎት ድዩ ምግባር ልማድ ዘሎና? ኣምልኾ ድዩ ልማድ ዘለና? ጾም ድዩ ልማድ ዘሎና? ወይስ ነገራት ሸለል ኢልና ኢና ክሳይ ንብል ማለት እዩ? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ብኣብቲ ካልኣይ ንሪኦ ቃል ኣምላኽ ምንባብ፣ ቃል ኣምላኽ ምስትንታን። ኢየሱስ ጎይታ እዩ። እቲ መንፈሳዊ ልምዲ ኢና ንርኢ ዘለና። ክብሪ ንኣምላኽ ይኹን። ግብሪ ሃዋርያት ምዕራፍ 17:11። ንሳቶም ድማ ካብቶም ኣብ ተሰሎንቄ ዝነብሩ ዝበለጸ ደግታት ነበሩ። ንሳቶም እዚ ነገር እዚ እስኪ ከምኡ እንተኾይኑ ኢሎም ኣብ ጽባሕ ነቲ ጽሑፋት እናመርመሩ ነቲ ቃል ብኹሉ ፍቓዶም ተቐበልዎ። ክብሪ ንኣምላኽ ይኹን። ሰብ በርያ ከዓ ዝተፈለዩ እዮም። ክብሪ ንኣምላኽ ይኹን። መጀመርያ ሃዋርያ ጳውሎስ ናብ ተሰሎንቄ ምስ ከደ ኣብኡ እቶም ዝቕበሉ ተቐቢሎም፣ እቶም ዝቃወሙ ከዓ ክሳብ በርያ ኸይዶም ከም ዝሳለልዎ ንሪና ግብሪ ሃዋርያት ምዕራፍ 17። ሰብ በርያ ግና ዝተፈለዩ ነይሮም። ክብሪ ንኣምላኽ ይኹን። ናይ ቃል ኣምላኽ ምስትንታን ልምዲ ነይርዎም። ቃል ኣምላኽ ምምርማር ልምዲ ነይርዎም። ክብሪ ንኣምላኽ ይኹን። ነቲ ጳውሎስ ዝብሎ ዝነበረ፣ ነቲ ጳውሎስ ዝሰብኮ ዝነበረ እስኪ ከምኡ እንተኾይኑ ከምኡ ድዩ? ክብሪ ንኣምላኽ ይኹን። እዚ እቲ ደግታት ዘበሎ ነገራት ሰሚዖም ቀልጢፎም ኣይዓፀውዎም። ናይ ጳውሎስ ዘረባ ቀልጢፎም ኣይኣመንዎን። ግን ልዕሊ ኩሉ እንታይ ገይሮም? ንጽሑፋት ስልጣን ሂቦም ማለት እዩ። ናይ እግዚኣብሔር ቃል ዝለዓለ ስልጣን ዘለዎ ናይ እግዚኣብሔር ቃል። ናይ እግዚኣብሔር ቃል ሸለል ትብል እንድሕር ኮይና፣ ብናይ እግዚኣብሔር ቃል ዘይንምራሕ እንድሕር ኮይና፣ ህይወትና ኣብ ሓደጋ እዩ ዘሎ። ማንዋል፣ መምርሒ ናትና ናይ እግዚኣብሔር ቃል። ክብሪ ንኣምላኽ ይኹን። ስለዚ እስኪ እቲ ጳውሎስ ዝብሎ ዘሎ ሲ ከምኡ እንተኾይኑ ኢሎም ለይትን መዓልትን እንታይ ይገብርዎ ነይሮም? ይምርምርዎ ነይሮም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣብ ሕግኻ ተኣምራት ክርኢሲ ኣዒንተይ ክፈተለይ እዩ ዳዊት። ኢየሱስ ጎይታ እዩ። ስለዚ ክትመራምሮ ምስ ጀመርካ ቃል ኣምላኽ ኢየሱስ ክርስቶስ ምስ መገዲ ረሲኣን ዘይመላለስ ኣብ መንበር ጻድቃናት ዘይቅመጥ ነቲ ሕጊ ለይትን መዓልትን ዝመራምሮ ሰብሲ ብፁዕ እግዚኣብሔር ብፁዕ እዩ ዝብሎ ቃሉ ክብሪ ክንህብ ከለና፣ ንቃሉ ከነስተንትኖ ከለና፣ ንቃሉ ክንመራምሮ ከለና፣ ብቃሉ ክንምራሕ ከለና ኢየሱስ ጎይታ እዩ። እግዚኣብሔር ብፁዕ ይብለና። ክብርና ኣምላኽ ይኹን። ኢየሱስ ጎይታ እናወዳእና እሱ እዩ ኸዓ ንኢያሱ ድማ ትእዛዝ ዝሃቦ እግዚኣብሔር ኣምላኽ። ክብርና ኣምላኽ ይኹን። ኢየሱስ ጎይታ። ኢያሱ 1:8 ነቲ ኣብኡ እተጸሓፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይፈለ። ሽዑ መንገድኻ ትቐንዕ እሞ ሽዑ ድማ ክሰልጠካ እዩ። ክብርና ኣምላኽ ይኹን። እንታይ መምርሒ ሂቦ እግዚኣብሔር ንኢያሱ? ንቓል ኣምላኽ ከስተንትኖ፣ ንቓል ኣምላኽ ኣብ ልቡ ከዓቕሮ። ክብርና ኣምላኽ ይኹን። ቃል ኣምላኽ ከነስተንትኖ ከለና፣ ቃል ኣምላኽ ክንመራምሮ ከለና ንበረኸት እዩ ዝኾነና። ንገብሮ ኩሉ ድማ እንታይ ይኾነና? ይሰልጠና። ክብርና ኣምላኽ ይኹን። ሽዑ ክሰልጠካ እዩ። ቃል ኣምላኽ ኣስተንቲንና፣ ቃል ኣምላኽ መርሚርና ከይሰለጠና እንምለሰሉ ወርሒ። ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም። ስለዚ ቃል ኣምላኽ ክንምርምር ከለና ከምቲ ማይ ምስ ዘነበ ከየጥለለ ዘይምለስ ቃል ኣምላኽ ኣስተንቲንና ነፍስና ከይጠለለት ኣይትምለስን እያ። ክብርና ኣምላኽ ይኹን። ኢየሱስ ጎይታ እዩ። እምበኣር መንፈሳዊ ልምዲ it is very important። ብጣዕሚ ልክዕ ከምቲ ሓደ ስፖርተኛ፣ ሓደ ጎያየ ነታ ንግዚኡ ዝኸውን ጉያ፣ ንግዚኡ ዝኸውን ፀወታ ንኽዕወት ብዙሕ ሃለኽለኽ ዝብሎ፣ ቅርፂ ዝሕልዎ፣ ስፖርት ዝሰርሖ፣ ዝጎዮ፣ ዝደኽሞ፣ መኻልሓ ናብቲ ዓስቢ ዓወት እናርአየ ከም ዝጎይ፣ ከምኡ ድማ ሃዋርያ ጳውሎስ እቲ ፃውዒት፣ እቲ ናይ እግዚኣብሔር ዝተዋህቦ መልእኽቲ ብኸምኡ ብጉያ ክገልጾ ከሎ ኢና ንርኢ። ክብርና ኣምላኽ ይኹን። ካብቲ ዝተቐበለሉ መልእኽቲ ወንጌል ከመይ ገይሩ ከም ዘስፍሖ ግብሪ ሃዋርያት ጽቡቕ ገይሩ ይገልጸልና እዩ። ክብርና ኣምላኽ ይኹን። ኢየሱስ ጎይታ እዩ። እምበኣር ክንለማመዶም ዘለና ኩሉ ግዜ ምስ ህይወትና ጸሎት እስትንፋስ እዩ። ከይቋረጽኩም ጸልዩ ክብለና ከሎ 24 ሰዓት ተንበርኪካ ወዓል ማለት ኣይኮነን። ክብርና ኣምላኽ ይኹን። ኢየሱስ ጎይታ እዩ። ብቓል ኣምላኽ ምስትንታን፣ ልብኻ ምስ እግዚኣብሔር ምዃን፣ ፍቓድ እግዚኣብሔር ምግዛእ፣ ኩሉ ነገር ብኣእምሮኻ፣ ብሓሳብካ፣ ብመንፈስካ፣ ብኩሉ እንትናኻሲ ንእግዚኣብሔር ምግዛእ ማለት እዩ። ክብርና ኣምላኽ ይኹን። እምበኣር ካብ ሎሚ ኣትሒዝና ካብቲ ዝነበረና ኣጸቢቑ ነቲ መንፈሳዊ ልምምድ ክብርና ኣምላኽ፣ እቲ ስጋዊ ልምምድ ሲ ንግዚኡ ይጠቅም ኢሎ፣ መንፈሳዊ ግና ኣምልኾ ግና ንሕጂ ይጠቕመና። ክብርና ኣምላኽ ይኹን። ንሕጂ ይጠቕመና። ከነምልኽ ከለና ናይ እግዚኣብሔር መንፈስ ይዓይ። ክብርና ኣምላኽ ይኹን። ከምቲ ጳውሎስን ሲላስን ከምልኹ ከለዉ ናይ እግዚኣብሔር መንፈስ እቲ ተኣሲርዎም ዝነበረ ኩሉ ከም ተፈትሐ ክብርና ኣምላኽ ይኹን። እግዚኣብሔር ክኸብር ከሎ ዝተኣሰረ ነገር ኩሉ እዩ ዝፍታሕ። ኣሜን ዝብል የለን? ኣሜን። ክብርና ኣምላኽ ይኹን። ሃሌሉያ። ዝፍታሕ ነገር ኣሎ ኣብ ኣምልኾ። ኣሜን። ኢየሱስ ጎይታ እዩ። ክብርና ኣምላኽ ይኹን። ኣሜን። ሃሌሉያ። እምበኣር መንፈሳዊ ልምምድ ካብቲ ዝተለማመድናዮ ንላዕሊ እናወሰኽና ክንከይድ፣ እናወሰኽና ክንከይድ ናይ እግዚኣብሔር ቃል ይምህረና ኣሎ። ኢየሱስ ጎይታ፣ ክብርና ኣምላኽ ይኹን። እምበኣር በዚ ክንጽሊ ኢና። ኢየሱስ ጎይታ እዩ። ሃሌሉያ። ሃሌሉያ።